ከዕልለኩም እንዴ መጽየ፣ ምኽንያቱ ስለ ዝናፈቕኩኹም። ክገርመኩም ኣነ ክዕልል እንዴ መጽየ ናፊቐኩም እንዴ። ከመይ ትቕንዩ ክቡራትን ፍቱዋትን ተኸታተልቲ ሽደን ሪኣክትስ ዋን? ደሓን ኢና መቸም፣ እስኻ ከመይ ኣለኻ? ኣይጠፊእኻን ዲኻ? ኣነ እግዚኣብሔር ይመስገን ሰላም ኣለኹ። ከምዚ ኸማይ ከም እትህልዉ በዓል ምሉእ ተስፋ እየ። ናብ ናይ ሎማዓንቲ ቪድዮ ሒዘኩም ክሰግር። ተኸድ ተኸድ፣ ርገጸለይ ርገጸለይ ርገጽ፣ ነዳዲ ነዳዲ። ኣብ ናይ ሎማዓንቲ ንሪኦም ቪድዮታት ብጣዕሚ ብዙሓት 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 ዕላላት እዮም። ሓደ ክልተ እንዳበልና ንርኣዮም። እቲ ቀዳማይ ዘሎ ቪድዮ ብዛዕባ ጉዳይ ተመስገንን ሰልጠነን ዝምልከት ሓደ ቪድዮ ኣለና ማለት እዩ። ሰልጠነን ተመስገንን እንታይ እዩ ኣባኢስዎም ዝብል ወይ ከዓ እንታይ ኣራኺብዎም ዝብል ኣብቲ ናይ ሎማዓንቲ ጉዳይ ክንሪኦ ኢና። ኣዝዩ በዓለገ ዝኾነ ሰብ፣ ኣነ ስጋዕ ክንድዚ፣ I don't know፣ እንታይ ዓይነት ኣተዓባብያ ዓብዩ ክፈልጥ ኣይክእልን እየ። ቅጽል ኣቢልና ኣብ ትግራይ ሓዱሽ ፓርቲ ተመስሪቱ ኣሎ። ውድብ ወለዶ ትግራይ ገለ ዝበሃል፣ መን መስራቲኡ፣ እንታይ ዕላማ ኣለዎ፣ ብኸመይ ተጣይሹ ዝብል እውን ኣብቲ ናይ ሎማዓንቲ ክትርእይዎ ኢኹም ትኾኑ ብጠቕላላ ማለት እዩ። ታሪክ ዝሰርሕ ወለዶ ኣነ እየ። ጽምዶ ብዝምልከት ወዲ ትኹል ቀሪቡ ምስ ኣወል ስዒድ ኢንተርቪው ዝገበሮ ሓደ ሓደ ዕላላት ተዘሪቦም ኣለዉ እሞ እንታይ እንታይ ተባሂሎም ዝብል ከዓ ሽዑ ንእግረ መንገድና ድህስስ ኣቢልና ንረኽቦም ዕላላት ክንቅጽል ኢና። ነዚ ቻናል እዚ ሓደሽቲ እንድሕር ደኣ ኮይንኩም ንስኻትኩም ኩሉ ግዜ ሰብስክራይብ፣ ላይክ፣ ካሜንት፣ ሼር ብምግባር ናብ ካልኦት ክተባጽሑን ነባራት እንድሕር ደኣ ኮይንኩም ድማ ሃናጻይ ርእይቶ እናገደፍኩም ክትከዱን ይላበወኩም። ዘ ጆክ ቫይብስ ላይክ ላይክ ጌራትለይ ኣላ፣ ኣነ ኸኣ ላይክ መሊሰላ ኣለኹ ማለት እዩ፣ ወይ ከዓ መሊሰሉ ኣለኹ። መርየም ኑር ሕሴን ሓፍተይ፣ ገብረ ደኣ እሞ ዕድሚኡ ዘይከይድ ይዛረብ እሞ ሓላፊ ክኸውን እንዳሓለመ ህዝብና ጉድ ረኺቡ ኢላቶ ማለት እዩ። ሓላፊ ክኸውን ለካ ዝዛረብ ዘሎ። ኦኬ፣ ረሲዕና ኢና ማለት እዩ። እልልታ 70፣ መስሓቕ ኢኻ ረኺብካ ሽደን፣ ላይክ ላይክ ጌራትለይ፣ እንታይ ይግበረልኪ? መስሓቕ እዩ ተሳኢኑ ዘሎ ለምቅነው። ካብ ንስሕቕ ክንደይ ኢና ጌርና ዘለና? ናብ ናይ ሎማዓንቲ ቪድዮ ክንሰግር። ኣስመራ ቨርሰስ ኣዲስ ኣበባ እንታይ ኣሎ ማለት እዩ? ኮምፓሪዝን። መን ትጽብቕ ኣላ? ሓቂ ሓቂ ክንዛረብ ኢና ይብሉ ኣለዉ። እስኪ ናይ ብሓቂ ተኾይኑ። ሽኩር ወላ ኣዲስ ኣበባ? ሽት ኣዲስ ኣበባ ደኣ ኣዲስ ኣበባ ትሽኩር። ኣስመራ ደኣ እሞ ኣና እኮ እያ ስኢላ በቃ ምስ ኣዲስ ኣበባ ሽዑ ከተማ ይመስለና ነይሩ። ኣስመራ ኣይትፈጠና ማለት ሳክት በፂሑና ጫፍ ጫፍ በቲ በረኻ ትኸድ ነርካ ማለት እዩ። እና ገለ ትብል በቲ በረኻ ገለ ገለ በቃ ብወይ ኣቆለት ነርካ በቲ ገለ ታሪካ ሃውስቲ ገለ መለ ናይ ስደተኛታት ዘሎ ብኡ በቲ ጫፍ ጫፍ እያ ብወይ ወሲዳትካ ዲኻ። እዎ፣ ኣዲስ ኣበባ ደኣ እሞ ብፍላይ ኣብዚ መገነነ ዝበሃል ኣሎ፣ መገነነ ትኸይድ። ባዕ፣ እወይ። ኣይ ሓቂ ተዛሪቡ፣ ብፍላይ መገናኛ ትኸይድ ሲ ኣብ ማእኸል ማለት እዩ። ማእኸል ናይቲ ከተማ ብጣዕሚ ተለዊጡ እዩ። ካልኦት ከባብታት እውን ኣዝዮም ተለዊጦም እዮም። እቲ ማእኸል ከዓ እቲ ናይቲ ከተማ ዝነበሮ ቫይብ ከም ዘለዎ ኮይኑ፣ ሕጂ ከዓ ካብኡ ብዝለዓለ ናህሪ፣ ብዝለዓለ እንታይ እዩ ዝበሃል፣ በቃ በርቲዑ እዩ ዘሎ። ስለዚ በሊጹ እዩ፣ ግርም እዩ ዘሎ እቲ ሓሳብ ናይዚ ሓውና ሲ። ክንቃለስ ኢና፣ ኣብ ጎንኹም ኮይንና። ንመን ሒዝና? ንኣኹም ሒዝና። እንታይ? ንዓኹም ሒዝና? ንመን? ንመን ሒዝኩም? ኣንሕና የለናይ። ኣወድዋ ባዕልኹም። ባዕልኹም ኣወድዋ። ወይለይ ደፋራት። ሓሳብ ናይዚ ሓውና ሲ ኣይሓሰወ ኣይተጋገየ እዩ። ባይዘወይ በሊሕ ሰብ። ንዓለም ክርእይዋ ዝበቕዑ ወላዲ ሓጎሶም ምኽኣል ኣብይዎም ኣሎ። እዞም ወላዲ እንታይ እዮም ነይሮም ማለት እዩ? ቅድም ኢሎም ምርኣይ ዝተሳእኖም ኣይበሃልን፣ ዓይነ ስውር እዩ ትኽክለኛ ዝበሃል። ብዙሓት ሰባት ሲ ምርኣይ ዝተሳእኖ እዩ ትኽክል ዝበሃል ኢሎም ኣመሓይሽና ኢሎም። በላህናያ ክብላ ጻሕሊ ዓጥና ዝበሃል ኣሎ፣ ጻሕሊ ዝዓጥኑ ሰባት ኣለዉ። ምርኣይ ዝተሳእኖ ማለት ፈጺሙ ዘይርኢ ማለት እዩ። ዋላ ብናይ ዓይኒ ሕሊና ዋላ ብናይ ዓይኒ ስጋስ ዘይርኢ ማለት እዩ። ዓይነ ስውር ማለት ግን ዓይኑ ኣሎ ግን ዝተሰወረ፣ እቲ ፊዚካል ዓይኑ ሲ ዝተሓብአ ማለት። ትኽክለኛ ቋንቋ ትግርኛ ኸዓ ዓይነ ስውር እዩ ዝበሃል። ምስማዕ ዝተሳእኖ ኣይበሃልን። እዝኑ ዝጸመመ እዩ ዝበሃል። ምኽንያቱ ትኽክለኛ ቃል ንሱ እዩ፣ ወይ ከዓ ትኽክለኛ ትርጉም ዘለዎ እውን። እዞም ወላዲ ዓይነ ስውር እዮም ነይሮም። ሕጂ ሪኦም ንዓለም ከምዚ ሓጎሶም ገሊጾም፣ ሕክምና ረኽቦም መስለኒ እንተይዘጋግየ፣ ዕልልልል ይብሉ ኣለዉ። ብጣዕሚ ሕጒሶም ማለት እዩ። እስኪ ኢማጅን እሞ ግበሩ ማለት እዩ። ኢማጅን ሕስብ ኣብልዎ እስኪ፣ ኣብ ህይወትና ሲ ከምዚ ክልተ ዕድል ይወሃበካ፣ ሓንቲ ዕድል እያ ዘላ ኣብ መሬት እዩ ዝበሃል። ግን ዞም ሰብኣይ ንዓለም ይርእይዋ ነይሮም። መጀመርያ እንታይ ከም ትመስል ስካን ይገብርዋ ነይሮም ብዓይኖም። ድሕሪ ዝተወሰነ ግዜ ከዓ ኣብ ሓያል እንታይ እዩ ዝበሃል ናይ ሕክምና ፀገም ወዲቖም ሲ ዓይኖም ስኢኖም፣ ብድሕሪኡ ዓይኖም ዓዊሮም ኮፍ ኢሎም ተመሊሶም ክርእይዋ ከለዉ ነቲ ዓለም በቃ በሪሃ ኮኸብ ኮይና ኢሎማ፣ ኮኸብ ኮይና በቃ ስቕ ኢሎም ሕጉስ ኮይኖም። ከምዚ ዝኣመሰለ ዕድል እዩ ማለት እዩ። ሓጎሶም ከዓ ስኢሉ ይኣትወካ ናባኻሲ ደስ ይብለካ። ወዲ ሰብ ትሕጎስ ለካ ፅቡቕ እዩ ማለት እዩ። ኣሜዚንግ እዩ፣ ባይዘወይ ግርም እዩ። ተዓጊተ ኢሉ ንበዓልቲ ገዝኡ 3 ሚልዮን ዝሓተተ ዶክተር፣ ኣሜዚንግ ዝኾነ ዶክተር እዩ ማለት እዩ። እንታይ ኢኻ ክገብረሉ ነይሩ ብስሩት 3 ሚልዮን ተትልእኸሉ ነይራ? ሓቢሮም ድዮም ክበልዕዎ ነይሮም? እንታይ ብስር እኮ ናይዚ ፍልይ ዝበለ ነገር እዩ። እስኪ። ሶሻል ሚድያ እዚ ብዙሕ ጉድ ኣስሚዕና እንድዩ። ሕዚ ድማ ሓዱሽ ጉድ፣ ሓዱሽ ቴክኖሎጂ ሒዝልና መፂኡ እኒኦ። እዚ ሓውና እዚ፣ እዚ መንእሰይ ዶክተር እዩ ደሞ፣ ሓዱሽ ቴክኖሎጂ ኣተኣታትዩ እኒኦ። እንታይ ገይሩ? ምስ ሰበይቱ ድዩ ተባኢሱ ዋላ እንታይ? ካብ ከተማ ኣዲስ ኣበባ ምስ በዓልቲ ገዝኡ ዝነበረሉ ከተማ ወፂኡ ናብ ከተማ ደብረ ብርሃን ጉዕዞ ይጅምር። ኣልጋ ከመይ ዝበለ ኣልጋ ይሕዝ? ኣብ ደብረ ብርሃን ኣብ ዝኾነ ሆቴል በዓል ሓሙሽተ ድዩ በዓል ኣርባዕተ ሚልዮን ነበርና እምበይ ኣብ ሆቴል፣ ኣብ ፅሩይ ዝኾነ ሆቴል ምግቢ ይእዝዝ፣ ካብ ቦይኑ ድዩ ዋላ ካሊእ ሰብ ነይርዎ ፅሩይ ኣልጋ ይሕዝ ማለት እዩ። መጨረሻኡ ኮይኑ እንታይ ይገብር? ይድውል ናብ ሰበይቱ። ሄሎ በዓልቲ ገዛይ፣ 3 ሚልዮን ቅርሺ ተባሂለ ተዓጊተ ኢሉ ደዊሉ። መወዳእትኡ ሰበይቱ ትልእኽ ድያ? ናብ ፖሊስ ኣመልኪታ ተሓደገት። ፖሊስ ምርመራ ይጅምር፣ ምፍታሽ ይጅምር። መጨረሽኡ እንታይ ተገንዩ? ኣብቲ ሆቴል ኣብ ደብረ ብርሃን ማለት እዩ። መጨረሽኡ ሰበይቱ ካብ ምጭብርባር ድሒና፣ እሱ ድማ ኣብ ትሕቲ ቀይዲ ውዒሉ ከምቲ ትሪእዎ ኣለኹም ኢዱ ኣጣሚሩ ጠጠው ኢሉ እኒኦ ማለት እዩ። እወ በቃ ከምዚ እዩ ተገይሩ፣ ብዙሕ ነገር እዩ ተገይሩ፣ ብዙሕ ግን ኣይተሰምዐን። ኣይገርመኩም እንዲ ሕጂ እዚ እንታይ ገይሩ? ንሰበይቱ ኣጨኒቑ መንፈስ ሃዊኹ 3 ሚልዮን ክቕበል። ካበይ ከ እያ ክተምፅኣሉ? ሃፋትም ዶ ይነብሩ ይኾኑ ምናልባት እሞ 3 ሚልዮን ሒዙ ንሱ ናብቲ ዝሓሰቦ ህልም ክብል ደልዩ ይነብር እምበር እኳ ናይዚስ ፍልይ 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 ዝበለ ተግባር እዩ። ፅቡቕ እዩ ከዓ ተቃሊዑ ኣሎ። 3 ሚልዮን ኣይረክብ ገለ ኣይረክብ ናብ ማሕየሩ። ናይ ህዝቢ ፅምዶ ድዩ ክቕድም ዘለዎስ ናይ ፖለቲከኛታት? ፖለቲከኛታት እንታይ እዮም ክገብሩ ዘለዎም ይብለና ኣሎ። ኣነ ግን ሓደ ሓደ ግዜስ ክነምስል መዓት ኢና እምበር ህዝቢ ፅምዶ ዘይገበረሉ ወቕቲ ነይሩ ድዩ? ተባኢሱ ዶ ነይሩ ህዝቢ? ንሶም ዶ ኣይተባእሱን? ንሶም ከዮም ተባኢሶም ነይሮም። ኣረ ክፋተው መዓት እዮም። ኣታ ኣነ ተባኢሶም ኢለ ይጋገ መብዛሕትኡ ግዜ። ዳሕራይ ክንሪኦም ከለናስ ወረ ብስሩ ፍልይ ዝበለ ፍቕሪ እዩ ዘለዎም ነንባዕላቶም ኣብቲ ግዜ ዕርቂ ማለት እዩ። ወይ ጉድ፣ ጉድ እኮ እዩ። ኣገዳስነት ጽምዶ ናይ ህዝብታት ብመንጽር ጽምዶ ናይ ፖለቲከኛታት ከመይ ትገልጾ? ናይ ፖለቲከኛታት ጽምዶ እዩ ክቕድም ዘለዎ፣ ድሕሪኡ ናይ ህዝቢ ዘገድስ ዝብሉ ስለ ዘለዉ እዩ። ዝሕሽክሞ ዘለኹም ንስኻትኩም ኣህዛብ ቅድም ክሳነ ኣለዎ። ኣህዛብ ቅድም ክረዳዳእ ኣለዎ። ኩሉ ግዜ ህልኻት ኣሎ ኣብ ላዕሊ። እንታይ ደኣ ህዝቢ እንድሕር ደኣ ኣነ እንድሕር ንሕና ሰላም ረኺብና ድሕሪ ሕጂ ኲናት ኣየድልየናን፣ ውግእ ኣየድልየናን፣ ሰላም ኢና ንደሊ። ንዝኾነ ውላዱ ዝመጽእ ጀነሬሽን ደቅና ክንዲ 24 ሰዓት ኣብ ከምዚ እሞ ኸዓ ንውልቀ ንበዓል ኣሜሪካን ንገለን ንምሕጓስ ልኡኻት ኮክ ኮንካ መጺኻ ብዝተፈላለየ መንገዲ ንዘለኣለም ኣብ ኲናት ንሽመም። ሓደ ግዜ እዚ ሓያል ሜላ እዩ ሕጂ ተመጺኡ ዘሎ ንርእሱ ዝዓበየ ሜላ ናይ ሜላ ኮይኑ እዚ ሕጂ ህዝቢ ዓብዪ ተስፋ ፈገግ ኣቢሉ ዘሎ እዚ 100 ካብ 100 ኣነ ብወገነይ ዝሕጎሰሉን ሙሉእ ህዝቢ ኣነ ዝዕዘቦ ዝሕጎሰሉን ኮይነ እየ ረኺበዮ እሞ ክቕፅል ዘለዎ ጥራይ ዘይኮነ ብታሕቲ ኢኻ ህዝቢ እንድሕር ኣሳኒኻ ንህዝቢ ዝፀርዕ መንግስቲ። ስለዚ ብታሕቲ እንድሕር ዝዓበየ ዕቤታት ኣምፅኡ ምርዳእ ኣምፅኡ ሰላም ከም ዝትገብሩ ዘለኹም ብዶባት 10 ግዜ ሆ ዝብል ነበረ ንዝኾነ ሰብ ዘገርሞ እዩ እዚ። ስለዚ ፅቡቕ መንገዲ እዩ ተታሒዙ ዘሎ ናይ ፖለቲከኛታት ኩሉ ግዜ ዋ ንሕና ኣነ 89 ክንከይድ ከለናስ ኣብ ሚላኖ ሸውዓይ ርእሱስ ኣበይ ዘሎ ቆልዑ ዳዮም ናፅነት ከምፅኡ እዚኦም ንሕና ከምኡ ዝበሃል ነገር የለን ኢሉ ኣንፃር ናህና። ሕጂ ብዙሕ ኣንፃር ናትና ወይ ከዓ ናህና ዝተሰለፈ ብዙሕ ሰብ እዩ ነይሩ። ሕጂ እውን ከምኡ ለውጢ ክተምፁ እንድሕር ዳ ኮይንኩም ኣንፃርኩም ዝስለፍ ብዙሕ ሰብ ክህሉ ይኽእል እዩ። ዋንኡ ህዝቢ እዩ። ህዝቢ ቅድሚት ክስለፍ ክኽእል ኣለዎ። ህዝቢ እንተእሚንኩም ድማ ወላ ሓንቲ ፀገም የብሉን እዩ ዝብል። ህዝቢ ቀደሙ ኣይተሰለፈን ድዩ ዝብል ናይ ብዙሓት ሰባት ሕቶ ከኣ ኣሎ እዩ። እንተኾነ ግን ርእይቶታቶም ብኸምዚ የተኣናጊድና ኣለና። ግርም ቀጸልና። ፀንሐ እዩ ቀደም ጀሚሩ። ስለዚ እንታይ ማለት እየ ናይዞም ኣይትስማዓዮ ናይ ስገም የኽርዳ ትብል ከማን ኣብቲ ደርፊ ዝገበርኩ ኣሎ። ስለዚ ናይዚኦም ኣንፃር ኩሉ ብኣውንታ ክኸይድ እዚ ባህርያዊ እዩ። እሺ ኣባዲት ትፅመድ ኣላ ትመስል። ኣባዲት ትፈልጥዋ ኢኹም ምሽ? እዚኣ ዝኾነ ስና እንታይ እዩ ዝበሃል ኢላ ነይራ ዝኾነ ግዜ በቃ ተስሕቐና ነበረት መፅያ ኣብ ዝኾነ እዋን ብጣዕሚ መስሓቂት ዝኾነ ሰበይቲ ኢንተርቪው ዝግበረላ ዝነበረ እዩ። ንሳ ከዓ ብዙሕ ግዜ ተዓዲለ ገለ ትብል ነይራ፣ ሕጂ ከዓ ብዛዕባ ጉዳይ ፅምዶ ትዕልለና እያ ማለት እዩ። ትብሎ ነገር ኣለዋ እዩ። ሓጎስ ሓወይ፣ እዚ ዝበሃል ዘሎ ሲ ሰሚዕኩም ዶ? እንታይ ይበሃል ኣሎ ድዩ? እንታይ ይበሃል ኣሎ ድዩ? እዚ ምቅርራብ ምትሕቁቋፍ ሲ እዞም ደቅና ዝብልዎ ዘለዉ ሲ ሰሚዕኩም ዶ? ኣንቲ እንታይ ምትሕቁቋፉ? እንታይ ገለ ክትዛረብ ኢኹም? እንታይ ምትሕቁቋፍ ኢልካ ዘረባ? እንታይ ፅምዶ ዶ? ፅምዶ፣ ፅምዶ ዳ። ፅምዶ? እንታይ ፅምዶ ኢልካ ዘረባ? ኣንቲ ሕጂ ሲ ካን ኣፃምድ ኣብዑር ድማ ክትምህሩና ደሊኹም? እቲ ናይ ኣቦታትና? ኣቲ መሓጎስ ኣይርዳእኩም ድዩ? ፅምዶ ከምኡ ኣይኮነን። ወይ ፅምዶ ሲ እወ። ምትሕቁቋፍ ከምዚ ምቅርራብ ይመስለኒ። ወይለከይ፣ ደሓን ክስታይ ግበሪ። ንዓይ ኣፃምድ ኣብዑር ዝምህረኒ ሰብ ኣይደልን። እወ። እወ። ከረድኦም ድዮም? ኣንቱም ከመይ ዲኹም ትርድኡ? ፅምዶ ሲ እወ። ንሕናን ጎረቤትናን ሲ ብሓባር ኮይና ክንተሓቋቆፍ ክንተሓዋወስ እያ። ኣይ። እወ። ዘረባ ተረኺብለይ። ስምዕኒ ውዳሰ። ተበል። እዚ ትብልዮ ዘለኺ ዘረባ ደለ ይኹን፣ ደለ ይኹን። ሰሚዕኽኒ? ኣነ ግን ሓሪሰ እኽለይ ሕፍስ ኣቢለ ብሰላም ፓክ ኢለ ክነብር ዝደሊ። እወ። ኣቲ መሓጎስ፣ ኣኺልኩም ሲ ብሰላም ክትነብሩ ተኾንኩም እኳ ቅሳነት ጎረቤትካ ክህሉ ኣለዎ። ኣኺልኩም ከምዛ ናይ ፈረስ ከምዚኣ ኢልኩም ጥራይ ክትከዱ ከምዚኣ ኢልኩም። ደሓን፣ ደሓን፣ ደሓን። እሳ እንድያ ንዓይ ተዋፅኣኒ። ስምዒ፣ ዘረባ ድራር ኣይከውን እዩ። ዘረባ እንጀራ ኣይከውን እዩ። እንጀራ ትኸውን እዚኣ ስራሕ። እስኺ ስራሕ ክግበሪ፣ እንጀራ የዕቢ። ኣነ ኸዓ ከይደ። ኮይኑ እኮ። እወ፣ ከይደ። በቃ ኣይተረድኦን ማለት እዩ ዓይኒ ደኣ። እሺ፣ ክተት፣ ክተት ትብል ወግዒ ኣላ ማለት እዩ። ክተት፣ ክተት ኢልዋ ኣሎ ማዕበል። ክዕለት ክተት ኣንጻር ኣብይ ኣሕመድ። ኣብይ ኣሕመድ ወራር ኣዊጁ ኣሎ። ክተት። ዕጥቅኻ ሸጥ ኣብል ክተት። ፕረዚደንት ሃገር ኤርትራ ኣቶ ኢሳያስ ኣፈወርቂ ዝበሎ ኣብ ሓደ ኣጋጣሚ ክተት። ደቅኹም ምርጫ ኣለዎም። ኣብዚ ኖ ተኢሎምኹም ብጩቕ ኣይትብሉን ኢኹም። ኣብዚኣ ኮንኩም ግን ደቅኹም ከምዚኣ መሽረፈት እንዳበልኩም ግን ዋ ሃገርና እንዳተወረሰ ኢልካ ሃገርካ እንዳተዘምተ፣ እንዳተዘመተ ሲ ደቂስካ ይሕድርኒ ክተት ትብል። ክተት ምላሹ ክተት። ዋ ደቅና መሬትና ደቃ እኮ ማም ተይልዋ ትወዳ ማም ተይልዋ ኣይ ማዕረይ ማዕረይ ውሕሊ ኢልካ ኣውዒኻ ብልዓዮ፣ ኣብቲ ኦቨን ጌርካ ኣውዒኻ ብልዓዮ። ክተት። Apologize. I'm continue. ጉዳም እንዳ ዋ ታፕታፕ ግበሮ፣ ታፕታፕ ግበሮ። ክተት ማም ትብል ቃ ሓንቲ ጥራይ እግራ ካልሲ ገይራ መፅያ ጓላ ማም ትብል ማዕረይ ተፀቢቅኪ ዶ ወይ ኣነ ጓለይ ኣውዒ ኣቢልኪ ብልዒ ክተት። Apologize. እንታይ መሲልኩም? ምስሉይነት፣ ምስሉይነት። ትኽክል እዩ። እዞም ክተት ኣውጅ ንሕና ሰኒፍና ዲና ዓቕሚ ዘይብልና ዲና ገለ ዝብሉ ንባዕላቶም ኣይዋግኡን የለውን። እንታይ እዩ ዝበሃል እዚ ከም ፈራሕ እንታይ እዩ ዝበሃል ኣተሓዛ ፈራሕ ብዝበሃል መልክዑ 10 በትሪ ገይሮም ንዓኻ ይደፍኡኻ፣ መወዳእታኻ ንስኻ ትፀድፍ። ግሩህ ወዲ ገጠር ኣቦኻ ብክንደይ ፀገም ኣዕቢካ ንባዕልኻ ብክንደይ ፀገም ትዓቢ መከራኻ ትረክብ። ኣይ ካብ ናብራ ናብራ ጥዒሙካ ዓቢኻ፣ ኣይ ካብ ትምህርቲ ትምህርቲ ዕድል ረኺብካ ዓቢኻ፣ ኣይ ካብ ብልዒ ብልዒ፣ ኣይ ካብ ምግቢ ምግቢ፣ ኣይ ካብ ጥዕና ጥዕና፣ እዚ ኩሉ ሒዝካ መወዳእታ ወዲ ደፋእ ድንኩል ምንም ፀገም የብሉን ገለገለ ይእቶ እዚ እኮ ደፋእ ድንኩል ዓዃይ ገለ በቃ ፀገም የብሉን ይብለካ። ሽዑ ኣብ ደገ ኮይኑ ማለት እዩ የደፋፍኣካ። ወረ ይፈልጣ እንድዩ እዛ ኮምፒተር ከመኖም ገይሮም ክኢሎማ ኢሉ ወዲ ዘርአ። እዛ ኮምፒተር ድሽለይ እንታይ እዩ ዝበሃል ቅኒ ቅኒ ኣቢሉ ድምፂ ከዓ ገለ ሽዑ የስምዐካ ማለት እዩ። በቃ ወስን በይን ግዛዕ ኢሉ ኣብኣ ድርግም ትብል ንስኻ። ብድሕሪኡ ኣንታ ከምዚ እንደግበረለይ ከምዚ እንደኾንኩ ተፀገምኩ እንደገለ ተትብል ዋላ ሓንቲ። ክተት ዝብል በዚሑ ሕጂ ኣዋጃይ ንንባዕሉ ኸ ኣብ ምንታይ እዩ ኣብ ፀፅኑዕ ሰፊሩ መልሓሰስያ ኢሎም ኣብ ፅኑዕ ሰፊራ ንርእሲ ተስብራ ንባዕሉ ኣብ ፅኑዕ ደይሰፍር ክተት ይብለካ። ዕጭ ኣይንኸትትን ትብል ዘረባ ነይራ የለን እዩ በቃ ሎሚ ዝኸተልካ ኣብኡ ባዕልኻ ክተት ተደሊኻ ክትት በል ድርግም በል። ትኽክል እዩ። ማዕበል እኳ ተረዲእዎ ኣሎ ሕጂ እምበር ማዕበል ምስ ተረኸበ ንባዕሉ ምስ በፅሐቶ ተረዲኣቶ እምበር በቃ ከነው እዩ ዝብል ነይሩ። ካብቶም ስታግናንትስ ሓደ እዩ ነይሩ ማለት እምኒ እዩ ነይሩ ተንዲኖ ኮይኑ እዩ ንሰብ ኣትኪ ከቢልዎ ነይሩ። ሕጂ ግን ኣይብፃሕካ እዩ ኣይውረድ ኢሎም ኣቦይ ሃይለ ይበሃል ወሪድዎ በፂሕዎ ሕጂ ተረዲእዎ ማለት እዩ። ዝኸትት የለን ኣብዚ ከዓ በሎ ተባሂሎም። ሃገርኪ ንዓኺ ሲያሲ፣ ሃገር ማለት ሲያሲ። ዋው፣ እዚኣማ ብስሩ ሃሉሲኔሽን ውሽጢ ኣትያ ዘላ እምበር እምበይተይ እንታይ ጉዱ? ሃገር ማለት እንታይ ንዓኻ? ሃገር እንታይ ንዓኻ? ሃገር ኢሳያስ ማለት እዩ። እሱ እሞ ሽግር ዘሎ እኮ። ንሕና፣ ንስኻ ግን እስካ ተገምጠል፣ ተገምጠል። ምስ ኢሳያስ ኮንካ። እሞ ሕጂ ባርያ ኢሳያስ ክገድፈካ እኔ። ባርያ ኢሳያስ በሉ። ኣነ ባርያ ኢሳያስ እየ። በቃ ተወዲኣ። ኣነ ባርያ ኢሳያስ። ባርያ ኢሳያስ በል። ኣነ ባርያ ኢሳያስ። ኣነ ከልቢ ኢሳያስ በል። ኣነ ባርያ ኢሳያስ። ኣነ ከልቢ ኢሳያስ በል። ዋይ መወዳእታ ይኣኽለካ ኢዶን ኢላቶ እዛ ኣዴና ማለት እዩ። ንሱ ሰብኣይ እውን ኣዎ በቃ መሰሉ እዩ ክብል እየ ተኢሉ ሓደ ሰብ መሰሉ መመሰልካ እናተኸባበርካ ክተት ዝብል እውን ኣይኸትትን እምበር ተኸቲቱ ጸገም የለን። ኣይከትትን እየ ዝብል እውን ዕጭ ዝብል እውን ኣነ ባርያ እየ ዝብል እውን ኣነ ተቃዋሚ እየ ዝብል ኣነ ደጋፊ እየ ዝብል ኩላ መመሰላ ሒዘ እያ ትብገስ ዘላ ማለት እዩ። ጽቡቕ እዩ፣ ዝገርም እዩ። ንሰልጠነ ዝቆጥዖ ናይ ተመስገን ተወልደ ጽሑፍ ከምዚ እዩ። The author is ተመስገን ተወልደ። ሰልጠነ ግርማይ ስለምንታይ ዲኻ ብዛዕባይ ዘይትዛረብ መሲልካ? መንን ወዲ መንን ምዃነይ ስለ ትፈልጥ እኮ ኢኻ ኢልዎ። ልክዕ ከምታ ናይ ዓሚ ግን ኣነ ከምዚ ገይረሉ ንሱ ምስ ክስቶ ኮይኑ ከምዚ ገይሩኒ ዝብል ብኽያት መደብ ስርሓሉ። ኣነ እውን ብቋንቋኻ ብቋንቋ ኣድጊ መደብ ክሰርሓሉ እየ። ቋንቋኻ ከም ጆን ብላሽ ገልጣም ዝብለካ ጥራይ እዩ። ከም ጆን ብላሽ ብላክ ብላሽ ድያ ብላክ ገልጣም ዝብለካ ጥራይ እዩ። ነታ ኩልንትናኻ ዝነበረት ክብርቲ ሰናይት ድማ ኣልዒልካያ። ድሕሪ በዓል ሰናይት ከምዚ ሕጂ መባእስቲ ምስ ሰኣንካ ናብ ኣከለ ጉዛይ መጺኻ ተዕገርግር ምዃንካ ኸ መዓስ ጠፊእና? እዚኣ ኢሉ እዩ ጽሒፉ ተመስገን። ሕጂ ተመስገን እንታይ እዩ ኮይኑ ማለት እንታይ እዩ ተፈንፍነኒ ኢኻ ትሕግዝ ነርካ ኢኻ ግን ተፈንፍነኒ ኢኻ እዩ ዝብል ማለት እዩ። ሓደ ሓደ ሰብ ብጣዕሚ ኣዝዩ ከቢድ እዩ። በልዓ መንጸፉ ተኾይኑስ ከቢድ እዩ፣ ብጣዕሚ ሽግር እዩ። እሞ ብምንታይ እዩ ዘፈንፍኖ? እንታይ እዩ መፈናፈኒኦም? ንስማዓዮም ብደንቢ ጌርና። እዚ ተመስገን ተወልደ ዝበሃል ኣዝዩ በዓለገ ዝኾነ ሰብ ኣነ ስጋዕ ክንድዚ I don't know እንታይ ዓይነት ኣተዓባብያ ዓብዩ ክፈልጥ ኣይክእልን እየ። I wish I know ኣቐዲመ ቀደም ማለት I wish yeah no ጌጋ ይብሉን thank you። እዚ ተመስገን ተወልደ ኣነ ኣይፈልጥን ነይረ ክጅምር ከሎ ፋሚሊ ከም ዘለይዎ ኣብ ኣሜሪካ ኣሕዋት ከም ዘለይዎ honestly speaking ኣይፈልጥን እየ ነይረ። By the way ንተፈታዊ በዲሉ ማለት ነቶም ሽዑ ዝሓገዝኩም ሰባት በዲሉ ማለት እዩ። እዚኣ ውሰድዋ። ንተፈታዊ ተውሸው በዲሉ ማለት ነቶም ዝሓገዙ like ንዕኡን ክልተ ግዜ ካብ ዝገርመኩም ኣብዚ ሜዳይ ንመጀመርያ ግዜ ክልተ ግዜ ሓገዝ ዝተገብረሉ እዚ ሰብዚ ጥራይ። እታ ሓንቲ ምስ ሃረን ፍሒራ ወዲ ፍሒራ መፂኡ። ወዲ ፍሒራ ጠሊምና ናብ ህግደፍ ከይዱ ግን ኣይተዛረበን። ንኣነ ኣብዛ ሕጂ እዋን ካብ ተመስገን ወዲ ፍሒራ ይሕሸኒ። ብስሩ ኣይ ሕጂ ሎሚ ዝሪኦ ዘለኹ ሰልጠነ I don't know ብምንታይ ምዃኑ ኣይፈልጥን። እቶም ቅድሚ ሕጂ ዝሓገዝካዮም እቶም ቅድሚ ሕጂ ዝገበርካሎም ንእሽትለይ ኢዳውካ ክሰብሩኻ ይርኢ ኣለኹ እሞ እቲ ምሕጋዝ ዋላ ጠጠው እነብሉ ማለተይሲ እንታይ እቲ ንኣነ ሕጂስ ከም ሰልጠነ እንተዝኾኑስ ዘይገድፎ ዋይ ኮፍ ኢለ እኮ መበላዕኹ ኣነ በቃ ኖርማል ማለት እዩ። ዝረኸብክዎ ነገር መበላዕኹ። ከመይ ዝኣመሰለ ዕሽነት ከም ዘሎ ግን ኣብ ሓበሻ ብጣዕሚ ኢኻ ትግረም ማለት እዩ። ዝሓገዘካ ንኻልኦት ከይሕግዙ ድዩ ሕጂ ንባዕሉ ተሓጊዙስ ወፂኡስ ካብ ፀገሙ እንድሕር ዳ ተፈቲሕሉ ኮይኑ ብድሕሪኡ ሓደ ሓደ ግዜ I don't care ኢልካ እውን ምግዳፍ እውን እኮ ፅቡቅ እዩ። ንዝሓገዘካ ምፅራፍ ካልኦት ሰባት ከም ዝኸማኻ ፀገም እንተለዎም ሲ ዘይ ፅባሕ ተመሊሶም ክፀርፉኒ እዮም ስለ ዝብሉ ምናልባት ኣይክሕግዞን ይኸውን። እሱ ኣብ ፕሮብሌም እዩ ዘሎ ማለት እዩ። ንእሽተለይ ቢል ዋቂዕ ኮይናቶ ነይራ እያ። መወዳእታ ከባቢ እውን ናብ ሽግር ወሪዱ ነይሩ እዩ ኢሉ ሕውስውስ ኣቢሎ ነይሩ እዩ ተመስገንስ። ሓድሽ ውድብ ተመስሪቱ ከም እንቋቑሖ ይጫጫሕ ኣለዉ። ውድብ መዓስ ኢና ነርና? እቲ ዝተወደበ ግን ሽሙ ውድብ እዩ። ሓድሽ ውድብ ኣወዳደባስ ሓድሽ ትምስርት እሞ ስርሑ ፍሩስ። እስኪ እዚኦም ከዓ እንተኾነልና ኢሎም ስኢሎም በቃ ማለት እዩ። እንተኾነልና ምናልባት who knows ኢሎምስ ጀሚሮም ያኔዎ በልና። ግርም ንስማዓዮም በሉ። ታሪክ ዝሰርሕ ወለዶ ኣነ እየ። ቅድሚ ኩሉ ትግራይ ሎሚ ዘለና ንመርሕ ንሰርሕ ሰናይ ናይ ቃልሲ ግዜ። ምስ ኩሉ ተቃዊምና ስለ ዘየዋፀና እንዳበልና ሕጂ ገለገሊኡ ኢልና ሸተት እንዲና ንብሎ። ሕጂ እንታይ ፋሽን ኮይኑ ኣሎ መሲልኩም? ዝኾነ ኣካል ንእሽተለይ ይቃወም እሞ ናይ ባዕሉ ዝኾነት ውዳበ ኣጥይሽ የብል እምበኣርሲ እዛ ፀገም እስኪ ትፍታሕ እያ ትኸውን ኢልካ ሓስብ ተብል ንሱ ከዓ ዘወር ኢሉ በቲኣ ትቕብል ኣቢሉ ወይ ኣትዮ ኣሎ ኣብቲ መስመር ባዕሉ 99 ምስቲ ዘሎ ሕጂ ናይ ህወሓት ውድብ መግለፂ ኣቋም 99% ይስማዕማዕ ኢሉ ብተቃዋሚ ፓርቲ ድማ ወይ ብተቃዋሚ ውድብ ድማ በጀት ይናበር ማለት እዩ። It's amazing። ከምዚ ዝበለ ነገር የለን። ብጣዕሚ ቀፅሉሉ። Keep it up ኢና። ውፉይ ዝበሎ እዩ። ትንቢተ ውፉይ እዩ ኣነ ዝዝከረኒ ዘሎ እዚ። ስኢላ ብናቆጣታት ብናቆጣታት ስኢሎም በቃ ውድብ ብውድብ ነታ ዓድናስ ሰለስተ ኣርባዕተ ሓሙሽተ ውዳበስ ንኢሶማ ተባሂሎምስ እንታይ እዮም ክገብሩ? 70 ገለን ፓርቲ ክሳብ ትኸውን ኣብ መወዳእታ ቆፂርካ ቆፂርካ እሞ ሓንቲ ብጭቡጥ እኳስ ተኣኪቦም እኳ ለውጢ ዘየምፁስ እቶም ምሁራት ፋሕፋሕ ኢሎምስ ለውጢ እያ ከምፁ ኔቨር። ሶ ኢልና ሕጂ የለን፣ ኣዕጋቢ ኣይኮነን። ናይ ኩርያ ውድብ እዩ ክበሃል ዝኽእል ሓደ ሓደ ውድብ። ፕሮብሌም እዩ ዘለኩም፣ ፕሮብሌም ኣሎ እዩ፣ ገና ኣይተፈትሐን ኣብ ትግራይ ማለት። ገና ሒሳብ ናይ ሓደ ሰብ፣ ዋጋ ናይ ሓደ ሰብ፣ ሚዛን ናይ ሓደ ሰብ፣ ሓደ ሰብ እንተጠፊኡካ ክንደይ ምዃኑ፣ ተኸሲርካ እንታይ ፀገም የበፅሓካ ኣይተመዘነን። ናይ ትካላዊ ኣሰራርሓ ህንፀት፣ ናይ ሚድያ ዕብየት፣ ናይ ልምዓት መንገዲ ምሕንፃፅ፣ ንድፊ ኣብ መሬት ኣውሪድካ ናይ ምስራሕ፣ ናይ ሜቶዶሎጂ ወዘተ ግድፈታትን ስንክልናን ዘለዎ እዩ። እዚ እዩ ኣጋጢምዎ ዘሎ ማለት እዩ። እዚ ሒዝካ እዩ ሓድሽ ውዳበ እንታይ እዩ ዝበሃል በምሓርኛ ሲ ዝኾነ ኣበሃህላ ኣሎ። ምድጃ ቢቀያይር ወጥ ኣይጠፍጥም ይበሃል። ሶ ኢልካ ቅይሪር ተዋዓልካዮ እዚ ድስቲ እዚ ገለ መለሲ ውሕልና ካብ መሰረቱ እንተዘየልዩ ኮይኑ እዚ ፀብሒ ወይከ ባዕሉ እዩ። ድይዕ ድይዕ ቢላ ዝሰራሓቶ ድይዕ ድይዕ እዩ። እንታይ ክኸውን ትፅበላ? ኣራይ ኣድናቆት ወዲ እምበይተይ እስኪ ንጌታቸው ረዳ እዩ ተድናቆት ማለት እዩ። እቲ ነኽብሮ ዝነበርና ብሪላንት ሰብ ናይ ፅባሕ ተስፋና ህዝቢ ትግራይ ንምምራሕ ኣብ ቀረባ ዘሎ ቀፂሉ ዝርከቦ ዕድል ንሱ እዩ ኢልና ተስፋ ንገብረሉ ዝነበርና ፍጥረትና፣ በታ ንሱ ዝኽእላ በታ ዝዓቕሙ ኣንፃር ፀላእ ዝገበሮ ቃልሲ እውን ብዘይ ምሕረት ኩሉ ዝከኣሎ ክሻዕታ ዝኽሕድን ክሻዕታ ናብ ግዜያዊ ምምሕዳር ዝኣቱ ውዕል ፕሪቶርያ ኔጎሽተር ኮይኑ ዝኸይድን ክሻዕ እዚኣ ተጋዳላይና እዩ። ኣብተን ኣብዚአን ዝገበረን ቃልሲ ብዝኾነ መንገዲ ኣይንኽሕዶን። ኩሉ ዝከኣሎ ገይሩ እዩ። ኣብ ውሽጢ ናይ ባዕሉ ውልቃዊ ባህሪኡ ገዲፍካ፣ እተን ውልቃዊ ባህሪኡ ምንም ክትግበር ኣይከኣልን። ውልቃዊ ባህሪኡ እየን። እተን ኣብ ስነ ምግባር ግዛዕ ግዛዕ ዝረኣያ። ከም ተጋዳላይ ግን ክሻዕ እዚኣ ተጋዲሉ እዩ። ምግዳል ጥራሕ ዘይኮነስ ካብቶም ኣብ ቅድሚት ረድፊ፣ ኣብ ቀዳማይ ረድፊ ተሰሊፎም ዘለዉ፣ ጸኒሑ ድማ ኣብታ ብልሒ ጫፍ ናይ መወዳእታ ናይ ስልጣን ቦታ ቴክ ኦቨር ክገብር እዩ ኢልና ትጽቢት እንገብሮ ዝነበርና ሰብና እዩ። ኣነ ሕዚ ናብ ከምዚ ዝበለ እንትወድቕ እንተሎ ኢድ ጸላእቲ ወዲቑ፣ ካብ ክንድኡ ኣነ ጨጎራይ ዝሕመኒ። ስለዚ ምንም ክገብር ኣይከኣለን። ኣትይዎ ኣሎ። ካብ ኣተወ ድማ ኣብ ዘለዎ ብህይወት ክቕጽል፣ እቲ ዝብሎ ዘሎን ዝበሃልን ዘይበሃልን ክብል ተገዲዱ ኣሎ። ክነብር፣ ክቕጽል። ስለዚ ከም ክኸውን ዘይግብኦ ዝነበረ ዝኾነ ሓጢኣት ኢልካ። ግርም፣ ሓጢኣት እዩ ክኸውን ዘይግብኦ ዝነበረ፣ ንስሓ ኢና ንስሓ ዘለና ዝዓይነቱ እዩ ማለት እዩ። ኤኒወይስ፣ እንድሕር ደኣ ትፋተው ኮይንኩም ነርኩም ከክንዱዚ ተሃገብር ይኸይዱ። ሕጂ እውን እንታይ ኮይኑ እዩ መፂኡ ናብዚ? ክቐትሉኒ ኢሎም ገለገለ ይብል ነይሩ። በቲ ባዕሉ ዝዛረቦ ነበረ እዩ። ሓቂ ድዩ ሓሶት ኣይተፈልጠን። ማለት ኣብ ሓደ እዝጊ እያ ዘላ፣ እቲ ሓቅን እቲ ሓሶትን። ክቐትሉኒ ኢሎም ፈሪሐ እየ ምሊጠ ገለገለ ዝብል ወግዕታት ሒዙ እዩ ተበጊሱ ነይሩ። ሓቅነቱ ክሳብ ዝረጋገፅ ወይ ከዓ ብዝተፈለየ መንገዲ ዝኾነ ሰዓት እዚ ምናልባት ነዚ ዘረባ እዚ ከም ብሓድሽ ተመሊሱ ዝዳነ ኣካል ክህሉ ኢለ ኣይግምትን እንድየ፣ ግን ሓቅነቱ ክረጋገፅ እዩ ወይ ከዓ ግዜ ከውፅኦ ይኸውን እዩ። ሽዑ እቲ ኩነታት ክፍለጥ እዩ ዝብል ግምት ኣለኒ። ናይ ሎማዓንቲ ቪድዮ ነዚ ይመስል። ክሳብ መወዳእታ መደብ ተኸታቲልኩም ኣብ መወዳእታ ድማ ሃናፂ ዘበለ ርእይቶ ገዲፍኩም ስለ ትኸዱ ብጣዕሚ ብጣዕሚ የመስገን። የቐንየለይ፣ ክብረት ይሃበለይ ክብለኩም እደሊ። ነትህብዎ ሃናፂ ርእይቶታት ማለት እዩ። ልዋም ቅነ ክኾነልኩም ድማ ይምነ። ቻው፣ ዳሕና ቀንዩ። ታም።